بزحات سبات مبار أبزا مدر زي أخنا ملالس كلنا نعم الله كنا حقوسينا بزح منفساو نقبرنا بزح مصوات نمصوتنا بزح نصومنا بزحات بعالات نبعلينا بزح ناي مدراو نجر صدق خوت صرلنا لنا نقبرنا جن تتخكل دخانة منفساو سمعتنا جن سجحجي مرواي زعبينا كنديتنا سباتين حواتي بجيزاو نجر دسك بلنا خيلي أبيت أملاك كينا تسلم سلزبنا سجد سلزبنا قال نجر منفساو زمس سلزقبرنا نجيزيو عقابة كسم معنا الخوني زل عالم أو زخونة عقابة جن نباعي نعو زبل نبغيت هاي كورسوس مستمت ترح كل خال activities نجبره بخون عينة منفساو نجر نجبره يسوع كورسوس زي ما أخله عيروين ناني نجيزيو نجر بها تخفت رلنا خيلي كن عيروين ناني سمعتنا وقدامنا كاب زيافير ربنا كاب ويتنا يسوع كريستوس ጸጋን ሰላምን ንዓኻትኩም እዚ بخفل አገልግሎት ወንጌል ረሕቦት ቤተክርስቲያን ኣብ ቫንኮቨር ካናዳ ብትግርኛ ዝዳሎ ፈነወ መደብ ወንጌል ንኹሉ حجيا طمعت منحان حجيا سلام نحاتكم يكون نابرحون أبكربان نزم مدب زتكاتاتولنا إذا وانجيل نخلو زبل مدب سومنا وزدالي لما عالتون حبيرنا كم فقد اكزابير كاب كلام الله كنرينا كاب يوحنس معراف شوحاتة كاب سلاسان شوحاتة سقا 4 زلو حساب كم ببالكم حبيرنا نبوينا بتاد حريت عباي معالتي بعال يسوس دو إلو تقدر بلون سمان تلو نباي يمسامو يسته باي زعمن تصحف كم زبالة كاب كبدو رباطات ما هيوت كوحزي يسوس غنا سلازي كبره منفس قدس عوردن نبرمو إذا بزعاتي توم بوزا آمنو قبلو زلو منفسي تزاربه شعو كابتم هزب حيالو الزربات سمعهم إذا بحقي تنبيو بلو لنا مصحف قدس ابزا حواري يوحنس زترخلنا دول حساب غويتانان مدحنان يسوع كريستوس حدا غيزه اب يرسالم كبابي بعال زنبرلو غيزه مالتيو او بزحات سبات اسرائيلوان مالتيو تمات ختمان صنحنا بيرسالم كل خال عدتات صنح دما بعال زبعللو غيزيتات سلازنبر بزحات حزبي تاكيبهم يمنيرو إذا بعال زي بإسرائيل تاريخ ترينايو مصحف قدسنا له أب زداقم عرف حصر شدشتها بزحوت صحفات له مالتي إجزابير كابتن عبيت بعالات مثالي بعال فاسقا زبلنا مالتي بعال حمسة زبلنا إذا بعال كا بعال داس زنبر الله قاتامي سجحجون إسرائيلوان زبعلو زلو بعالي إذا بعال زي شوعات معالتي زي بعالي مخنياتو إذا بعال زي فرا زأكبلو فرا زأكبلو معالت جزيتات نعم لخ زمسكنولو بعالي نعم لخ يمسكنوه كم زنا ولو دما يمسكنوه نجزابير بس بعال زي إسرائيلوان بمولهم يمزموتو ناب يرسالم مالتي سلزي تكهن آتيو أتبيت مقدس تمزب دما كم زنا بلت كهن ينبب صحف أبي سياس معرف 10 تغلته كاب تغسل التحيزو إنه أملاكي مدحاني إمن أيفرهن دماء إجزابير أملاك حيلين مزمرين مو نص مدحاني كونه
ካብ ዒላታቱ ምድሓን ከዓ ብደስታ ማይ ክትቆድሒኹም በታ መዓልቲ ድማ ክትብልኢኹም ንእግዚአብሔር አመስግኑ ንስሙ ጸውዑ ግብሩ ኣብ አሕዛብ ኣፍልጡ ስሙ ልዑል ከም ዝኾነ ንገሩ ግሩም ነገር ገሪእሞ ንእግዚአብሔር ዘምርሉ እዚ ኣብ ኩላ ምድሪ ይፈለጥ ኣቲ ኣብ ጽዮን እትነብሪ ናይ እስራኤል ቅዱስ ኣብ ማእከልኪ ዓብይ እሞ ተሓጎሲ እልል በሊ እናበሉ እስራኤላውያን ዘብዕልዎ ናይ ሸውዓተ መዓልቲ በዓል እዩ ብፍላይ ድማ ኣብታ መጨረሻ መዓልቲ እንታይ ገብሩ ካብቲ ቀላይ ሰሊሆም ዝበሃል ማይ ቀዲሖም እቲ ካህን ናብ ቤት መቅደስ እትዩ ኣብቲ ሸሓነ ናይ ቤት መቅደስ ቀዲሑ ኣው ዕቂሩ ማለት እዩ እንታይ ገብር ሕጅውን በዛ ዓመት እዚ ፍርያት ሃበና ዝናብ ሃበና እናበሉ ዝልምንሉ ኣብታ ሸብዒቲ መዓልቲ በዓል ማለት ኣብዚ በዓል ዝም በዓል ኢየሱስ ክርስቶስ ተኣኪቦም ከለዉ በዓውታ ጨደረ ብለና ክራይድ ኣውት ኢሉ ናይ በሓቂ ጨዲሩ ብዙሕ ህዝቢ ተኣኪቡ ነይሩ በዓል ዘብዕል ዘሎ ንጊዜያዊ ምድሪ ዝኸውን በረኸት ንኣምላኽ ዘመስግንሉ ዝነበሩ ግዜ እቲ በረኸት እቲ ሎሚ ረኽቦ ንመጽእ ዓመት ከዓ ንኽረኽቡ ከዓ ይጽልዩ ኣብ ቅድሚ እግዚኣብሔር ዝመሓፀንሉ ግዜ እዩ ነይሩ ኢየሱስ ክርስቶስ ግን ሓደ ነገር ምሕዳስ ክገብር ምስ ደለየ ከምዚ ቃል ኢሉ ተዛሪቦ ማለት ከም ዝብል ቃል ከምቲ ዘንበብኩልኩም ማለት በታ ድሕረይቲ ዓባይ መዓልቲ በዓል ኢየሱስ ደውሉ ጨደረ ዝጸመአን ተሎ ናባይ ይምጻእ ብዛዕባ ማይ ዝናብ ክዘንበሎም እቶም ህዝቢ እናተማሃለሉ ከሎስ ኢየሱስ ክርስቶስ ግን ሕጂ እንታይ ብሎም ዝጸመአን ተሎ ናባይ ይምጻእ ምክንያቱ ንጊዜያዊ ነገር ምድራዊ ነገር እዮም ዝልምኑ ነይሮም ብምድራዊ ነገር ስለ ካብ ኣምላኽ ዝተቀበሉ እዮም ዝሕጎሱን ዘመስግኑን ነይሮም ኢየሱስ ክርስቶስ ግን እንታይ ብሎም ኣሎ ሕጂ ዝጸመአን ተሎ ናባይ ይምጻእ ብሎም ኣሎ ሕጂ ከምቲ ሕጂ ቅድሚ ሕጂ ትገብሮ ዝነበርኩም መንፈሳዊ በዓላት ዘይኮነ ወይ ድማ ሃይማኖታዊ በዓላት ዘይኮነ ወይ ድማ ንኣምላኽ ከተሕጉሱ ኢልኩም ትገብሮ ኣክቲቪቲ ዘይኮነ ሕጂ ግና ብትኽክል መንፈሳዊ ጽምዓት ዘጸመአን ተሎ ናባይ ይምጻእ እሞ ይስተ ብኣይ ዝኣምን ኢሉ ኢየሱስ ክርስቶስ ኣብ ማእኸሎም ከሎ ገና እቲ ናይ ብሉይ ኪዳን ስራሕ ይሰርሑ ነይሩ ኢየሱስ ክርስቶስ እንታይ ብሎም ኣሎ እምበር ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ርባታት ማይ ህይወት ክውሕዝ እዩ ኢሉ ዓብዪ ጻውዒት ይጸውዕ ኣዝዩ ብዙሕ ህዝቢ ዝተኣከበሉ ኣጋጣሚ ሓድሽ ኣርእስቲ እዩ ነቶም ሰባት እንታይ እዩ ዝብል ዘሎ ብምድራዊ ነገር እግዚኣብሔር ብርግጽ ባሪኾም የመስግኑ እዮም ነይሮም ኢየሱስ ክርስቶስ ግን ሕጂ ብኣይ ዝኣምን ካብ ከብዱ ርባታት ማይ ህይወት ክውሕዝ እዩ ምድራዊ ዘይኮነስ መንፈሳዊ ነገር ክውሕዝ ኢሉ ይዛረቦም ኣሎ ተመሳሳሊ ታሪክ እንተሪእናዮ ኣብ ዮሐንስ ምዕራፍ 4 ከም ዝብል ኣለና ካብ ጥቕሲ 10 ከንብበልኩም ኢየሱስ ድማ ህያብ ኣምላኽን ነታ ሳምራዊት ሰበይቲ ክዛረባ ከሎ ኢየሱስ ክርስቶስ ህያብ ኣምላኽን ተኣስቲኒ ዝብለኩ ዘሎ መን ምዃኑ እንተትፈልጥስ ንስኺ ግዳ ምለመንክዮ ነርኪ ንሱ ከዓ ማይ ህይወት መሃበኪ ነይሩ ኢሉ መለሰላ ኢየሱስ ክርስቶስ ታሪክ እንተሪእና ኣብቲ ዒላ ያዕቆብ ዝበሃል ምስ ሓንቲ ኣመንዝራ ሰበይቲ ኣጋጣም ዝተራኸብሉ ኣጋጣሚ ማለት እዩ ትጥቕሲ ቅጽለልኩም ተኾይነ እታ ሰበይቲ ድማ ጎይታይ መቕድሒ የብልካን እዚ ዒላ ዝኻ ዓሚቕ እዩ እቲ ማይ ህይወት ደኣ ካበይ ትረኽቦ ከም ሓደ ማንም ሰብ ስለ ዝመሰላ እቲ ማይ ህይወት ዝበሃል ካበይ ኢኻ ክትረኽቦ ንስኻ ዶ ካብቲ ነዚ ዒላ እዚ ዝሃበና ንሱን ምስ ደቁን ማሉን ካብኡ ዝሰተየ ኣቦና ያዕቆብ ተዓቢ ኢኻ በለቶ ኢየሱስ ድማ ካብዚ ማይ ዝሰቲ ዘበለ መሊሱ ክጸሚ እዩ እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለዓለም ህይወት ዝፍልፍል ዓይኒ ማይ ክኸውን እምበር ንዘለዓለም ኣይጸምን ኢሉ መለሰላ እታ ሰበይቲ ከዓ ጎይታይ ከይጸምሞ ክቐድሕ ድማ ናብዚ ከይወርሲ ካብቲ ማይቲ ሃበኒ በለቶ ዝገርም ታሪክ ኣብቲ ጽሑፍ ተሪእናዮ እስራኤላውያን እናብዓሉ ከለዉ ዓመት እግዚኣብሔር ዝናብ ክህቦም ዝፍርያት ክህቦም ይጽልዩን የመስግኑን ነይሮም ኢየሱስ ክርስቶስ ግን ብኣይ ዝኣመነ ካብ ከብዱ ርባታት ማይ ህይወት ዘይቋርጽ ወሓዚ ዘይቋርጽ ማይ ዘይቋርጽ በረኸት ዘለዓለማዊ ክመልኦ ኢሉ ልክዕ እዛ ታሪክ እዚኣ ከዓ እዛ ሳምራዊት ሰበይቲ
ኢላ ያዕቆብ ዝበሃል ያዕቆብ ብጣዕሚ ዘኽብርዎ ወድና አብርሃም ማለት እዩ ወዲ ይስሐቅ ማለት ብጣዕሚ ዘኽብርዎ ከም ዓቢ ናይ ኣምላኽ ሰብ ዝርእዎ ዒላ ዝኹዓተሎም ንነዊሕ ዓመታት ንዓይ ይጥቀሙላ ነይሮም ካብታ ዒላ ድማ ይቐድሑ ይሰትዩ ይጾሙ ይቐድሑ ይሰትዩ ይጾሙ ነይሮም እዛ ጽሕፍቲ እዚኣ እንታይ ትብል ዘላ እምበር ዘለዓለማዊ ህይወት ዘለካሲ ዘለዓለማዊ ማይ ፈልፋሊ ማይ ዘለካሲ ካብ ያዕቆብ ኣቦና ዶ ተዓቢኢኻ ኣቦና ያዕቆብ እዚ ማይ እዚ ሂብና ካብዚያ ንላዕሊ ክበና ኣይክእልኒ እዚኣ ገዲፍልና ኸይዱ ክሳብ ሕጂ ከዓ ንጸምእ ንቐድሕ ኣለና ናትካሲ ናብዚ ማይ እዚ ከይመላለስሲ እቲ ፈልፋሊ ትብሎ ዘለኻ ማይ ህይወት ዘየፅምእሲ ሃበኒ ትብሎ ዝገርም ታሪኽ እዩ ኣሕዋተይ ብዙሓት ሰባት እምበኣር ኣብዛ ምድሪ እዚኣ ክንመላለስ ከለና ንኣምላኽ ከነሕጉስ ኢልና ብዙሕ መንፈሳዊ ንገብር ኢና ብዙሕ ምጽዋት ንምጽወት ኢና ብዙሕ ንጸውም ኢና ብዙሓት በዓላት ነብዕል ኢና ብዙሕ ናይ ምድራዊ ነገር ጽድቂ ክቁፀረልና ኢና ንገብር ኢና ግን እታ ትክክል ዝኾነት መንፈሳዊ ጽምኣትና ግን ስጋሕጂ ምርዋይ ዝኣበየና ክንደይቶናት ሰባት ኢና ኣሕዋተይ بجيزاو نجر دسك بلنا خيلي أبيت أملاك كينا تسلم سلزبنا سجد سلزبنا قال نجر من فساو زمس سلزجبرنا نجيزيو عقابة كسم معنا خيل خوني زل عالم أو زخونة عقابة جن نباعي نعوز زبل نبغيت هاي كورسات مستمت ترح كل خال أكتيفيتيز نجبره بخون عينة من فساو نجر نجبره يسوع كورسات زي ما أخله عيروين ناني نيجيزياو نجر بها تخفتر لنا خيلي كن عيروين ناني سلازي يسوع كورسوس بتابع على تيا كاب حجنينو بعالداس ديكونكم تبعلوسي زل عالماو زخونه حانس أن حوار زخونه أنا اللهم نابين عمو نزل عالم زخون زي تتصمقلو زرو ماي وحاز زخونه منفس كهبكم يبلنا إذا ما يمبار كنقول لنا زي ستة ماي إذا فيزيكال نسيته ماي أيقونة انتهي مالتي نايجزابير منفس مالتي نايجزابير نجر راح نلبس بزعق بحوات نايجزابير منفس راح يهوت زرعنا نايجزابير منفس راح يصمعتنا زرويو سلازم نابعي نعو رباطات ما هيوت كوحزي فالفعلي أو وشتنا ملو حقوس ملو سلام ملو عرفتي ملو متصننا ذهبنا منفس كاب أباهم كوه حزي بلا سبات بتمدراو نجر تحقيسهم بتاجيزاو ماي ستيوا مدراو ماي ستيوم زعقوا خابكون كندينا إذا نت منفساو نايجزابير نت نايجزابير منفس بزستنا يمتن كند من تاي عقابت كند من تاي رويت زي متن حوات سلازي هيوتنا ሃይማኖታውያን ኮይና ጊዜያዊ ዝኾነ ዕጋበት ክንጓዓዝ ፈቃድ እግዚአብሔር አይኮነን ናባይ ንዑ ማይ ህይወት አለኒ ይብላል ኢየሱስ ክርስቶስ ኢየሱስ ክርስቶስ ወጊና እንምጽኦ ዕጋበት የለን ሩዌት የለን ኩል ሻዕ ጽምአትና ክቅጽል ይሕዋት ጽምአትና ከቋርጽ ሩዌት ጥርሐን ከውን ተኾይና ግን ናባይ ንዑ ብላሎም ኢየሱስ ክርስቶስ ናብ ጎይታ ኢየሱስ ክርስቶስ نقرب نسخايو ماي هيوت زلكا نقول حوات بحقي يسوع كريستوس سلازلو يزارب زلو زل عالماو سلازغونه يعقوب تازنبرو تعيلا نتم حزب غديفلهم كيدو يسوع كريستوس ግን ፈልፋሊ عين ماي ايمو نزل عالم زروينا ناي منفس قدوس ماي ابانا كغلصو فتيلو ስለዚህ አብየና ያለና ከመይና ዘለና እዚ ንገብሮ ዘለና መንፈሳው ንኣምላኽ ከንሕጉሰልና እንጽዕሮ ነገራት ጊዜያዊ ዝኾነ ዕጋበት ዓመት መጽ እንብዕሎ በዓላት ዓመት መጽ እንሰግደሉ ምስጋድ ዓመት መጽ እንኸዶ ንግደታት እሱ ወልሓንቲ ኣዕግበናኒ ናብ ጎይታ ኢየሱስ ክርስቶስ ምስ ንመጽግና ናባይንዑ ስለዝብ ዘሎ ሓንሳእን ንሓዋሩን እዩ እትዕጋበት ክብርና ኣምላኽ ይኹን ስለዚህ مصحف قدس انتاي بلنا ابي يوحنس معرف 6:35 يسوع بولم انغيرا هيوت اني ناباي زمص ايطمن بايز امنكا كتو ايصمئن ايو برغت እግዚአብሔር አምላክ እቲ ምድራው ማይ ሂብናይ ምድራው ማይ ንምድር ጥራሕ ይኸውን ንመንፈሳው ነገር አይጠቅመናኒ
ንመንፈሳዊ ነገር ዕጋበትና ውሽጣዊ ነገር ክንዓግብ ተኾይና ግን ብኢየሱስ ክርስቶስ ምእማን ጥራሕ ጽምእና ዘርው ይሕወት ሰብ ጽሙእ ክረዊ ሓንሳ ይጸውም ሓንሳ መልእኽቲ የምልኽ ሓንሳ ይሳለም ሓንሳ መንፈሳዊ ነገር አክቲቪቲ ብዙሕ ይገብር እሱ በፍጽም ንጽምዓት ንኣምላኽ ከራኸበና አይክል ንጽምዓትና ከርዊ አይክል ንኢየሱስ ክርስቶስ ብምስዓምና ጥራሕ ንኢየሱስ ክርስቶስ ብምቕባልና ጥራሕ ጽምዓትና ክረዊ ዝኽእል ስለዚህ ናባይንዑ ይብላሉ መጨረሻ ኣብ ራእይ ዮሐንስ ምዕራፍ 22 ጥቕስ 17 ከም ዝብል ሓሳብ ኣለና እቲ መንፈስን እታ መርዓትን ነዓ ይብሉ ኣለዉ ረኹም ሕጂ ይጽውዓና እዩ ዘሎ እቲ መንፈስን እታ መርዓት ማለት ቤተክርስትያን ማለት እቲ መንፈስ ማለት ከዓ መንፈስ ቅዱስ ወይ ከዓ ኣምላኽ ማለት ነዓ ኢሎም ይጽውዑ ኣለዉ እንታይ ዝብል ጻውዒት እዩ እቲ ዝሰምዑውን ነዓ ይበል ዝጸመአ ከዓ ይምጻእ ዝደለየውን ማይ ህይወት ብኸምኡ ይውሰድ ዝጸመአ ይምጻእ ብሓቂ ጽምዓትና ምርዋይ ኣብይና ድኾለል ንብል ኣለና ሓደ ይከርቤና ዝኽእል ንሱ ድማ ናባይንዑ ዝበለ ጎይታ ኢየሱስ ክርስቶስ ናብ ጎይታ ንምጻእ እሞ ክንረዊ ኢና ማይ ህይወት ክንረክብ ኢና ሽዑ ዝኾነ ካልእ በዓላት ምብዓል ካልእ ንኣምላኽ ዘሐጉሰልና ንገብሮ ኣክቲቪቲ ኣየድልየናን እዩ ብኡ ድማ ይንዓግምኒ ኢና ኦልሬዲ ዕጋበት ርውየት ብጎይታናን መድሓኒና ኢየሱስ ክርስቶስ ጥራሕ እዩ ስለዚ ዝዕድመ እዚ ንጽውዓኩም ኣለና ጽምዓትኩም ከርዌኩም ዝኽእል ጎይታናን መድሓኒናን ኢየሱስ ክርስቶስ ጥራሕ ዝኾነ ዓይነት ሃይማኖታዊ ባክግራውንድ ይሃለወና ዝኾነ ዓይነት ዝተለማመድና ናይ ስድራ ቤትና ናይ ዓሌትና ልምምድ ይሃለወና ከምዛ ሰበይቲ ካብቲ ናይ ያዕቆብ ዒላ ብተደጋጋሚ ማይ ትቐድሕ ነበረት ድሓር ድማ ንጎይታ ኢየሱስ ክርስቶስ ካብዚ ሰብኣይ ዝዶ ተዓቢኢኻ ከመይ ጌርካ ሓለፋ ካብዚ ናይ ሰብኣይ እዚ ሓለፋ ዘለካ ዝበለቶ ብዙሓት ንኣምነሎም ሰባት እሞ ዘዕግቡና ዝመስሉ ቅዱሳን ኢልና ንኣምነሎም ክህልው ይኽእሉ እዮም ከዕግበና ዝኽእል ጎይታናን መድሓኒናን ኢየሱስ ክርስቶስ ጥራሕ እሱ ጥራሕ ማይ ህይወት ክበና ዝኽእል ንሱ ጥራሕ መንፈሱ ሂቡ ከርዌና ዝኽእል ንሱ ጥራሕ ከዕርፈና ዝኽእል ንሱ ጥራሕ ከቕስነና ዝኽእል ንሱ ጥራሕ ሓጎስና ሙሉእ ክኸውን ዝኽእል ምሕዋተይ በዚ ጻውዒት እዚ ተረዲእኩም ንጎይታ ኢየሱስ ክርስቶስ ከም ግል መድሓኒኦም ክትቅበሉ ዝደለኹም ሰባት በዚ ኣብ ስክሪን ዝረኣየኩም ዘሎ ጽሑፍ ኣድራሻ ክትረኽቡና ብምሕረት ኣምላኽ ንዕድመኩም ጽኒኢልኩም ሰምሓኹና እግዚአብሔር ይባርኽኩም ተባረኹ ኣብ ዝተፈላለየ ክፍለ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና በዚ ሎሚ ዝተዋህበ መልእኽቲ ንክርስቶስ ኢየሱስ ከም ጎይታኹምን ናይ ብሕቲ መድሓኒኹምን ክትቅበሉ ፈቓደኛታት ዝኾንኩም ኣብ ዘለኹም ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ ሓቢርና ንጸሊ ሰማይን ምድርን ኣብኡ ዘሎ ኩሉ ዝፈጠርካ ኣምላኽ ስለዚ ዕድል እዚ ኣዝየ መስግነካ ኃጢአተኛ ምዃነይ ድማ የምን ኃጢአተይን በደለይን ይቕረ ብምባል ክትቅበለኒ እጽሊ ንክርስቶስ ኢየሱስ ኣብ ድንግል ማርያም ከም ዝተወልደ ምእንቲ ኃጢአተይ ከም ዝሞተ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ ናብ ሰማይ ከም ዝዓረገን ድሓር ድማ በርድ ከም ዝመጽእን ንኣምን ኣለኹ ከም ጎይታይን መድሓኒየይን ድማ ይቕበሎ ኣለኹ ስለ ዝተቐበልካኒ ድማ ኣመስግን ኣለኹ ኣሜን ስለምክትታልኩም እግዚአብሔር ይባርክኩም ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ ኢየሱስ ክትስዕቡ ዝወሰንኩም ተወሳኺ መብርሂ ምእንቲ ክትረኽቡ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደው ኢልኩም ክትረኽቡና ትኽእሉ ኢኹም ኣብ ዝመጽእ መደብና ክሳዕ ንራኸብ ኣምላኽ ምስኩላትና ይኹን ኣሜን